ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 4 ጉንበት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። መራሕቲ ኤርትራን ኢትዮጵያን ኣብ ጉዳይ ወራር ዕስለ ኣንበጣን ለበዳ ኮሮና ቫይረስን ንምምይያጥ ብዝብል ብኣካል ተራኺቦም። ኣብ ወጻኢ ሃገራት ንኮሮና ዝዋጻእ ዘሎ ገንዘብ ኤርትራውያን ናብ ባንክ ጋዝፕሮም ናይ ሩስያ ይሰጋገር ኣሎ። ዚምባብዌ ብሰንኪ ለበዳ ኮሮና ቫይረስ ንዘንጸላለወ ቅልውላው ቁጠባ ንምሕዋይ ኣህጉራዊ ሓገዝ ሓቲታ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። መራሕቲ ኤርትራን ኢትዮጵያን ኣብ ጉዳይ ወራር ዕስለ ኣንበጣን ለበዳ ኮሮና ቫይረስን ንምምይያጥ ብዝብል ብኣካል ተራኺቦም። ፕሬዚደንት ኢሳያስ ኣፈወርቂ ናብታ ብሰንኪ ለበዳ ኮሮና ቫይረስ ናይ ህጹጽ እዋን ኣዊጃ እትርከብ ኢትዮጵያ ብሰንበት 3 ጉንበት ድሕሪ ምምራሕ፣ ምስ ቀዳማይ ሚኒስትር ኣብይ ኣሕመድ ብምርኻብ ብዛዕባ እዚ ንዞባዊ ቀርኒ ኣፍሪቃ ገጢምዎ ንዘሎ ብድሆታት ከም ዝዘተዩ ተሓቢሩ። ፕሬዚደንት ኢሳያስ ኣብቲ ኩሎም መራሕቲ ሃገራት ዞባ ኢጋድ ብዛዕባ ኮሮና ቫይረስ ንምምይያጥ ብ30 መጋቢት ብቪድዮ ዘካየድዎ ዋዕላ ምብኳሩ ዝዝከር እዩ። ምስ ህዝቢ ኣተሓባባእ ምጽዋት ዝልማዱ እናተባህለ ዝሕመት ፕሬዚደንት፣ ለበዳ ኮሮና ቫይረስ ካብ ዝተኣወጀሉ ሓንሳብ ጥራዩ ብመንገዲ ማዕከናት ዜናታቱ ናብ ህዝቢ ቀሪቡ ሓጺር መልእኽቲ ኣመሓላሊፉ። ድሕሪ ኮሮና ዝህሉ ንጹርን ግሉጽን ዝኾነ ሕውየት ቁጠባን ካልእን መደባት ንህዝቢ ዘየቕረበ እቲ ፕሬዚደንት፣ ብጉልባብ ዘተ ኣብ ጉዳይ ወራር ዕስለ ኣንበጣን ለበዳ ኮሮና ቫይረስን ናብ ኢትዮጵያ ምጋሹ ኣብ ማሕበራዊ ሚድያታት ሓያሎ ተቓውሞ ይውሕዞ ኣሎ። ኣብ ወጻኢ ሃገራት ዝርከቡ ኤርትራውያን ብስም መኸተን ኮሮና ቫይረስ ብመንገዲ ኤምባሲታት ዝዋጻእ ዘሎ ገንዘብ ኣብ ሩስያ ባንክ ጋዝፕሮም ናብ ዝርከብ ሕሳብ መንግስቲ ኤርትራ ይሰጋገር ከም ዘሎ ተፈሊጡ። ብዘይካዚ ናይቶም ገዛውቲ ከስርሑ ዝጀመሩ ደገፍቲ ህግደፍ ገዛውቶም ኣብ ምዝዛም ስለ ዝቐረበ፣ ዝተረፈ ገንዘብ ናብቲ ብስም ባንክ ንግድን ኣባይትን ኤርትራ ኣብ ሩስያ ዝተኸፍተ ናይ ባንክ ሕሳብ ከሰጋግሩ ይሕበሮም ኣሎ። ኣቐዲሙ እውን ኣብ ሃገራት ኤውሮጳ ዝርከቡ ደገፍቲ ናይቲ ስርዓት ክስርሓሎም ናይ ዝጀመረ ገዛውቲ ገንዘብ ናብ ኤምባሲታት ዘይኮነ ብቐጥታ ናብቲ ኣብ ሩስያ ዝርከብ ባንክ ጋዝፕሮም ከሰጋግሩ እዩ ክሕበሮም ጸኒሑ። መንግስቲ ኤርትራ ካብ ዝሓለፈ ሓያሎ ዓመታት ናይ ባንክ ሕሳባቱ ናብ ቻይናን ሩስያን ከሰጋግር ከም ዝጸንሐ እዩ ዝሕብር። መንግስቲ ዚምባብዌ ለበዳ ኮሮና ቫይረስ ንምግታእ ኣብ ዝገብሮ ዘሎ ጻዕርታት ብሰንኪ ዘጋጥሞ ዘሎ ተወሳኺ ቅልውላው ቁጠባ ኣህጉራዊ ሓገዝ ምሕታቱ ማዕከናት ዜና እታ ሃገር ሓቢረን። ሚኒስተር ፋይናንስ ኑሲበ ሙቱሊ ናብ ባንክ ዓለም፣ ኣህጉራዊ ማዕከን ገንዘብን ባንክ ልምዓት ኣፍሪቃን ኣብ ዝለኣኾ ደብዳቤ፣ እታ ሃገር ኣህጉራዊ ሓገዝ ተዘይረኺባ ዘቤታዊ ቁጠባኣ ክዓኑ ምዃኑ ኣስሚሩሎ። ዚምባብዌ ኣስታት 10 ሚእታዊት ካብ ዓመታዊ ጃምላዊ እቶታ ወይ ድማ ኣስታት 2 ቢልዮን ዶላር እያ ሓገዝ ትሓትት ዘላ። እታ ሃገር ዝጸንሓ ናይ ቢልዮናት ዕዳ ከይከፈለት ተወሳኺ ናይ ቢልዮናት ልቓሕ ክፍቀደላ ከም ዘይክእል እዩ ዝንገር። ኣብ ርእሲ እዚ ምስ ሃገራት ምዕራብ ዝጸንሓ ፖለቲካዊ ምስሕሓብን ኣብ ቁጠባ ዘለዋ ፖሊስን ኣህጉራዊ ሓገዝ ንኸይትረክብ ዕንቅፋት ምዃኑ ይጥቀስ። ሃገራት ኣፍሪቃ ለበዳ ኮሮና ቫይረስ ንምምካት ዝጸንሐን ዕዳ ክውንዘፍን ተወሳኺ ልቓሕን ምወላን ድማ ክፍቀደለንን ባንኪ ዓለምን ኣህጉራዊ ማዕከን ገንዘብን እኳ እንተገምገሙ፣ እዚ ግና እተን ሃገራት ምስ ዘለወን ፖለቲካውን ቁጠባውን ፖሊሲታት ዝፈላለን ቅድመ ኩነታት ዘቐምጥን ክኸውን ከም ዝኽእል እዮም ተንተንቲ ዘረድኡ። ንህዝባ ኣኺሉ ንሰደድ ብእትልእኮ ፍርያት መሶብ ኣፍሪቃ እናተባህለት እትግለጽ ዝነበረት ዚምባብዌ፣ ኣብዚ ዝሓለፈ 40 ዓመታት ቁጠባኣ እናተረመሰ ናይ ገዛእ ርእሳ ባጤራ ከተኸይድ ኣብ ዘይትኽእለሉ ደረጃ እያ በጺሓ። ዝኸበርኩም ሰማዕትና፣ ዜና ኣብዚ ፈጺሙ ኣሎ። ሬድዮ ኤረና።